ፈጣሪ ዘይረክም እግዚእ ሽሉት ላዕለ ኩሉ አምላክ ዘይታበአ ዘጭያት ቃል ኩሉ ዘበሰማይ ወዘበምድር ዘፈጠርከ ለስምከ ይሰብሑ ወያዕቁቱ አምላከ ትፍሲት ወአምላከ ሴት ወልድ ጸሎቶም ላድርቲከ ወላይማቲከ ለጻሞ መጩ ጽርሐ መቅደስከ አብያት ግርሃይለ ስባቲከ ከመ ይሰአሉ ዘእምኀቤከ ርግየተ ወይድግሎሙ አበሳሆሙ ወይትነጽር ምግባራት ኃጢአቶሙ ወተወከፍ ንስሐሆሙ ይብአ ጸሎቶሙ በቅድሜከ ከመ መዓዛ ሰናይ ወእግዚኦ አምላክነ ትሬይ ወይታሰሪ መሐሪ ነጽር ወተመየጠነ ከመ በዝኒ ዓለም ወዘይመጽእ ንስግድ ወናልል ናይኩት ወንሰብሕ ስመከ ቡረ በክርስቶስ ዘወቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጸሎተ ንስሐ
ወጎይታ ኩላ ዓለም ዘመስካት እግዚአብሔር አብ ነፍስናን ስጋናን መንፈስናን ሰባይ ካባብ አትወድፋል ወጎይታናን አምላክናን መድኃኒትናን ኢየሱስ ክርስቶስ ነጎና ጴጥሮስ ተስፋፋዊ ካብ ስጋፋዊ ቤተክርስቲያን ካህንፃይ ሲወል አብ ደጌታ ታቃንን ከትፍዋን ከናው ጽዋን አይቀትሉንዮም መርት መንግስተ ሰማያት ናምን ተበቀያ ምድር ዘአሰልካዮ ኣብ ሰማይ ተኣስረን ክኸውን ኣብ ምድሪ ዝፈታኻዮ ድማ ኣብ ሰማይ ዝጠፈተ ክኸውን ዝበልካዮ ንስኻ ኢኻ ሰውትና ንስትንባሮትካ ኩሎም በብስሞም ብቃል መንፈስ ቅዱስ ዝተፈቱ ነፃ ዝወፁ ይኹኑ ሃተ በደለኛ ብዝሙቱ ባዩ ቃል ባርያኻ ብፍልጠት ብዘይፍልጠት ተበደሉ ወጎይታ ንዞም ኣገልገልትኻ ኣቦታተይና ኣሕዋተይና ህተይና ስኔኻ ኣለዎም እንተማፅኖም ከሙኻ ኃጢአተኛን በደለኛ ንዝኾንኩ ናይ ንሱ ዝባርያኻ ብዛኒ በአብ ስሉስ ቅዱስ አብ ወልድ መንፈስ ቅዱስ ዝተፈቱ ነፃ ዝወፁ ይኹኑ ሃተ በደለኛ ብዝሙንኩ ባዩ ቃል ባርያኻ ዝተፈቱ ይኹኑ መሃሪ በዓል ብዙ ምሕረት መፍቀሬ ሰብ ዝኾንካ እግዚአብሔር ኣምላኽና ናይ ዓለም ኃጢአት ተረፍ ናይ ሰውትን ኣንስትን ባሮትካ ንሶም ተቐበል ናይ ዘላለም ሕይወት ብርሃን ካውን አብርሃሎም ጎይታ ኩሉ ኃጢአቶምን ህደገሎም ንስኻ ኣለውዋ መፍቀረ ሰብ ኢኻ እሞ እግዚአብሔር ኣምላኽና በዓል ብዙ ምሕረት መዓልትካ ዝረሓቀ ምሕረትካ ዝበዝሐ ጻድቕ ናይ ንባርያኻ ኃጢአተይ ስርየለይ ንኩሎም ሰውእትን ኣንስትን ባሮትካ ካብ በደልን ካብ መርገምን አድነሞ ጎይታ ብእንዛረቦ ብእንሰርቦ ብእንሓስቦ ኩሉ ንዓኻ እንተበደልና ካህደገልና ስርየልና ናስየልና ይቕረበልና እግዚአብሔር ኣምላኽና ንስኻ ኣለዋ መፍቀሪ ሰብ ኢኻ እሞ ጎይታ ዝተፈታና ነፃ ዝወፅና ግበረና ንኩሉ ህዝብኻ ፍታዮም ኃጢአተኛው ጎይታ ንርእሰ ሊቃነ ጳጳሳት ብፁዕ ቅዱስ አቡነ ቄርሎስ ዘክሩን አምላክና ንብዙ ዓመታትን ንነዊሕ ዘመናትን ብጽድቅም ብሰላም ንሃልወልና ጎይታ ንመፍቀሪ እግዚአብሔር መርሒ ሃገርና ዘክሩ ብጽድቅም ብሰላም ንሃልዎ ወፀሩን ጸላትን ቀጢፍ ቃዳሉ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን አናጉንስስን አንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘብታማትን ሰውትን አንስትን አረጋውትን ሕፃናትን አብዛ ቅድስት ቤተክርስቲያን ካንዘለው ህዝብካ ኩሎም ዘክሮ ብእምነት ክርስቶስ አጽናዮም እግዚኦ አይርፍ ነፍሰ አቡነ ጸጋ ዘአብ ነፍሳት አግብርቲው ሃይማቲው ወልደ ዮሐንስ ገብረ እግዚአብሔር ነፍሰ ዓመቱ ወለተ ዳዊት ነፍሶም ምስ አብርሃምን ይስሐቅን ያዕቆብን አንብርና አናውን ካብ ኩሉ በደልን መርገምን ካብ ክህደትን ካብ አስቲቃ መማህልን ሙጋዝን አድህነና ብክህደት ብርክሰት ምስ ካሓርቲ ለወጥቲ ሃይማኖት ምስ አረማውያን ካብ ምፅምባር አድህነና ጎይታ ጥበብን ሃይልን ልብን ምስትዋዕልን አእምሮን ሃበና ኩሉ ሳ ካብ ዝፈታተነና ኩሉ ግብሪ ሰይጣን ካብ እጅ ክሳብ ንዘላለም ፈፂምና ከምንርቅ ግበረና ጎይታ ፍቃድካ እንድሌትካን ኩሉ ሳ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ይወፅአፈልና ብጎይታና ኢየሱስ ክርስቶስ ምስ ምስ መንፈስ ቅዱስን ምስጋናን ስልጣንን ብኡ ዘሎ ካሎምን ኩሉ ሰዓት ንዘላለም ዓለም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ እግዚአብሔር አምላክ ቅዳሴ መልአክ ተልእኮ ሐዋርያት ዝተቀበለ ይቀበለልና ወደ ዓመትና ይባርክ። አቡነ ዘበሰማያት